ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና፣ እዚ ሃርመኒ ሚድያ እዩ። ኣርእስተ ዜናታት ብምቕዳም ንሎሚ ሰኑይ 15 ነሓሰ ዘዳለናዮም ሓጸርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ፖለቲከኛታት ሽወደን ኣብ ዝህብዎ ቃል ኣዝዮም ጥንቁቓት እናኾኑ ይመጹ ምህላዎም ተገሊጹ። ምሽምራር መጠን ኣቑሑ ዘይሕጋዊ ኣይኮነን ተባሂሉ። መጠን ዝቕባበ ናብ 8 ሚእታዊት ምንቁልቋሉ ተሓቢሩ። ኣብ ትሮንድሃይም ኖርዌይ ናይ ሓጾት ጽምብል ተዳልዩ ምንባሩ ተኸሺሑ። ኣርእስተ ዜናታት ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ሓፈሻዊ ምርጫ ሽወደን ክሳለጥ ሓደ ወርሒ ጥራይ ተሪፉሉ ኣብ ዘለወሉ እዋን፣ ፖለቲከኛታት ኣብ ዝህብዎ ቃል ኣዝዮም ጥንቁቓት እናኾኑ ይመጹ ምህላዎም ተገሊጹ። መራሕቲ ፖለቲካ ኣየናይ ሰልፊ ናብ መንግስቲ ክመጽእ ይደልዩ፣ ከምኡውን ኣብ ዝህልዎም መንግስቲ ከመይ ዝበሉ ጉዳያት ክህልዉ ይመርጹ ወይ ከትርፉ ይደልዩ ንዝብሉ ሕቶታት ዘይንጹር መልስታት ናይ ምሃብ ዝንባለ ይረኣዮም ኣሎ ክትብል ሬድዮ ሽወደን ኣመልኪታ። ነዚ ኩነታት ኣመልኪቱ ኒኮላስ ኣይሎት፣ መምህር ፖለቲካዊ ስነ ፍልጠት ኣብ ዩኒቨርሲቲ ሱደርትሮም፣ ኣብ ብዙሕነት ሰልፍታት ዝመሰረቱ ስርዓትና ናብ ንቡር ኩነታት ንምለስ ምህላውና ዘመልክት እዩ ክበሃል ይከኣል ምባሉ እታ ሬድዮ ወሲኻ ገሊጻ ኣላ። ምስ ምውሳኽ ዋጋታት ግሮሰሪ ጉዳይ ምሽምራር ኣቑሑ ዕዳጋ ኣዘራራቢ ይኸውን ምህላዉ ሬድዮ ሽወደን ኣመልኪታ። እቲ ኣዘራራቢ ዝኸውን ዘሎ መጠን ኣቑሑ ይሽምረር እምበር፣ ኩባንያታት ዋጋታት እዞም ኣቑሑ ከም ዝነበሮ ክቕጽል ይገብራ ብምህላወን እዩ። እዚ ሓድሽ ተርእዮ ኣይኮነን ዝበለ ጸብጻብ ሬድዮ ሽወደን፣ ብፍላይ ኣብ 2021 ዝበረደ መግብታት ባሕርን ቅልዋ ድንሽን ብፍላይ መጠኖም ተሸምሪሩ ናብ ዕዳጋ ከም ዝወረዱ ንስታትስቲክስ ሽወደን ብምጥቃስ ወሲኻ ኣረዲኣ። ኣብ ማሕበር ሸመትቲ ሽወደን ሓላፊ ያን በርቶፍት፣ እዚ ኩነታት ዘይሕጋዊ ኣይኮነን ክብል ገሊጹ ኣሎ። መጠን ዝቕባበ ሽወደን ኣብ ዝለዓለ ደረጃ በጺሑ ድሕሪ ምጽናሕ፣ ካብ ዝሓለፈ ወርሒ ሓምለ ኣትሒዙ ናብ 8 ሚእታዊት ምንቁልቋል ተሓቢሩ። ኣብ ዋጋታት ኤሌክትሪክን ነዳድን ዘሎ ምጉዳል ቀንዲ ምኽንያት ምጉዳል እዚ ዝቕባበ ምዃኑ መንግስታዊ ትካል ኤጀንሲ ስታትስቲክስ ሽወደን ኣመልኪቱ ኣሎ። እዚ ይኹን እምበር፣ ዋጋታት መግቢ ካብ ዝሓለፈ ወርሒ ኣትሒዙ ወሲኹ ምህላዉ ተገሊጹ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ ሳመር ዝጀመረ ሽግር መንገዲ ባቡር ኣብ ወቕቲ ጽድያ እውን ክቕጽል ትጽቢት ምህላው ምምሕዳር ትራንስፖርት ሽወደን ገሊጹ። ኣብ ሰሌዳ ግዜ ዝህሉ ሽግራት ከምኡውን ኣብቲ መንገዲ ዝጸንሐ ጸገማት ናይዚ ሽግር ምኽንያታት ምዃኖም ተመልኪቱ ኣሎ። ኣብ ምውዳእ እዚ ዓመት ኣብ ዝህሉ ውጥን ብማዕረ ክዕየ እንድሕሪ ተኻኢሉ፣ ኩለን መስመራት ባቡር ኣብ ተመሳሳሊ ሽግራት ካብ ምውዳቕ ምድሓን ከም ዝከኣል ኣብ ምምሕዳር ትራፊክ ዳይሬክተር ዕድጊ ሚካኤል ኤሪክሶን ኣመልኪቱ ኣሎ። ኣብ መወዳእታ፣ ኣብ ኖርወይ ትሮንዳይም ስካይ ሚውዚክ ፈስቲቫል እተባህለ ብኦንላይን ዝካየድ ናይ ሓሶት ጽምብል ከም እተኸሽሐ ፖሊስ ገሊጾም። እዚ ፈስቲቫል ካብ ነሓሰ 12 ክሳብ 14 ኣብ ኣርክቢሾፕ ኮርት ክካየድ ተመዲቡ ምንባሩ ፖሊስ ኣብ ዝሃብዎ ጋዜጣዊ ዋዕላ ገሊጾም ኣለዉ። ኣብዚ ጽምብል ንምስታፍ ቲኬት ዝገዝኡ ኩላቶም ብመርበብ ሓበሬታ ፖሊስ ወይ ኣብ ጥቕኦም ናብ ዝርከብ መደበር ፖሊስ ኣቤት ክብሉ ፖሊስ ተላብዮም ኣለዉ። ነዚ ናይ ሓሶት ፈስቲቫል ተባሂሉ ክንደይ ዝኣኽሉ ትኬታት ከም እተሸጡ ንፈልጥ ኢና። ኩሎም ትኬት ዝገዝኡ ዘበሉ ናብ ፖሊስ ከመልክቱ ንጽውዕ ኣሎና ክብል ጠበቓ ፖሊስ ክርስቲያን ፔትስ ንጋዜጣ ኣፍቶንብላዴት ገሊጹ ኣሎ። እቲ መርበብ ሓበሬታ ፈለማ ክትርእዮ ብሓቂ ሞያዊ እዩ ዝመስል። ደጊምካ ምስ እትምርምሮ ግና ሓቀኛ ዘይምዃኑ ምግንዛብ ይከኣል እዩ ክብል ስፔትስ ወሲኹ ገሊጹ። ነዚ ናይ ሓሶት ፈስቲቫል ዘወሃሃደ ተባሂሉ ሓደ ሰብ ብጥርጣረ ተረቂሑ እኳ እንተሎ፣ ዛጊት ኣብ ትሕቲ ቀይዲ ከም ዘይኣተወ ፖሊስ ወሲኾም ገሊጾም ኣለዉ። እምበኣር ክቡራት ሰማዕትና፣ ብሃርሜኒ ሚድያ ንሎሚ ሰኑይ 15 ነሓሰ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም። ሃርሞኒ ሜድያ። ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።